ምዕራፍ 14 ነቲ ብእምነቱ ድኹም ዝኾነ ተቐበልዎ በቲ ዘየካትዕ ነገር ድማ ኣይትንቀፍዎ ኩሉ ምብላዕ ከም ዝተፈቕደሉ ዝኣምን ኣሎ እቲ ድኹም ግና ሓምሊ ጥራ እዩ ዝበልዕ ኣምላኽ ተቐቢልዎ እዩ እሞ እቲ ዝበልዕ ነቲ ዘይበልዕ ኣይንዓቆ እቲ ዘይበልዕ እውን ኣብቲ ዝበልዕ ኣይፍረድ ንስኻ ኸ ኣብ ግልያ ኻልእ እትፈርድ እንተዋኢኻ ንሱ እንተተንስአን እንተወደቐን ንጐይታኡ እዩ እግዚኣብሔር ከየተንስኦ ስለ ዝኽእል ከዓ ኺትንስእ እዩ እቲ ሓደ ነታ ሓንቲ መዓልቲ ካብታ ኻልእ ኣብ ሊፁ ይርእያ እቲ ሓደ ግና ንዅላተን መዓልትታት ማዕረ ገይሩ ይርእየን ነፍሲ ወከፍ ብሓሳቡ ርዱእ ይኹን እቲ ንሓንቲ መዓልቲ ዘኽብር ንጐይታ ኢሉ ይገብሮ እቲ ዝበልዕ ድማ ንጐይታ ኢሉ እዩ ዝበልዕ ከመይ ንኣምላኽ የመስግኖ እዩ እቲ ዘይበልዕ እውን ንጐይታ ኢሉ እዩ ዘይበልዕ ንኣምላኽ ከዓ የመስግኖ ካባና ንርእሱ ኢሉ ዝነብር ወይ ንርእሱ ኢሉ ዝመውት ሓደ እኳ የልቦን ብሕይወት እንተ ነበርና ንጐይታ ኢና እንነብር እንተ ሞትና እውን ንጐይታ ኢና እንመውት ስለዚ ብሕይወት እንተ ነበርና ወይ እንተ ሞትና ናይ ጐይታ ኢና ስለዚ ኸዓ ክርስቶስ ጐይታ ምዉታትን ሕያዋንን ምእንቲ ኺኸውን ኢሉ ሞይቱ ተንስአ ስለምንታይ ደኣ ንስኻ ኣብ ሓውካ እትፈርድ ወይስ ንምንታይ ንስኻ ንሓውካ እትንዕቆ ኵላትና ኣብ ቅድሚ መንበር ፍርዲ ኣምላኽ ደው ክንብል ኢና ከመይ ኣነ ሕያው እየ ይብል እግዚኣብሔር ኵሉ ብርኪ ኺሰግደለይ ኵሉ ልሳን እውን ኣነ ኣምላኽ ምዃነይ ክእመን እዩ ዝብል ጽሑፍ ኣሎ እምበኣር ከስ ነፍሲ ወከፍና ብናይ ገዛ ርእሱ ንኣምላኽ ጸብጻብ ክህብ እዩ ስለዚ ኣብ ንሓድሕድና ኣይንፍረድ የግዳስ ሓደ ንሓዊ ዕንቅፋት ወይ መሓንኰሊ ኸይገብረሉ ይወስን ነቲ ኸም ርኹስ ዝርእዮ ደኣ እዩ ርኹስ ዝኾኖ እምበር ብባህርዩ ርኹስ ምግቢ ከም ዘየልቦ ብጐይታና ብኢየሱስ ፈሊጠን ተረድአን ኣለኹ ሓውካ በቲ ብልዕኻ ዚጉዳእ እንተኾነ ብፍቕሪ ኰንካ ንትነብር ዘለኻ ነቲ ክርስቶስ ዝሞተሉ ሰብ ብብልዕኻ ኣይተጥፋኣዮ ስለዚ ነቲ ሰና እዩ እትብልዎ ኻልኦት ከም ዝነቕፍዎ ኣይትግበሩ ከመይ መንግሥቲ ኣምላኽ ብመንፈስ ቅዱስ ጽድቅን ሰላምን ሓጐስን እያ እምበር ብልዕን መስተን ኣይኮነትን እቲ በዚ ኸምዚ ንክርስቶስ ዘገልግል ንኣምላኽ ባህ የብሎ ብሰብ እውን ምስጉን እዩ እምበኣር ኣሰር ሰላምን ኣሰር እቲ ንሓድሕድና እንተሃናነጸሉ ነገርን ንጽዓብ ብምኽንያት ብልዒ ንስራሕ ኣምላኽ ኣይተፍርሶ ብርግጽ ምግቢ ዘበለ ዅሉ ንጹሕ እዩ እንተኾነ ሓውካ ዚዕንቀፈሉ ምግቢ ምብላዕ በደል እዩ ስጋ ዘይምብላዕ ወይኑ እውን ዘይምስታይ ወይ ሓውካ ዚዕንቀፈሉ ነገር ዘይምግባር ሰና እዩ እምበኣር እምነትካ ኣብ መንጎኻን ኣብ መንጎ ኣምላኽን ይኹነልካ እቲ በቲ ቕኑዕ እዩ ኢሉ ዝኣመነሉ ሕሊናኡ ዘይወቕሶ ሰብ ብፁእ እዩ እቲ እናተጠራጠረ ዚበልዕ ግና ብእምነት ስለ ዘይበልዐ ዅኑን እዩ ከመይ ኣብ እምነት ዘይተመስረተ ዅሉ ሓጢኣት እዩ